ሰላም፣ ከመይ ጸኒሕኩም ክቡራትን ክቡራንን ተኸታተልቲ ዜና ትግርኛ? ንሎሚ ዝበልናዮም ምዕባለታትን እዋናዊ ዜናታትን ሒዝናልኩም ቀሪብና ኣለና። ላይክ፣ ሼር፣ ሳብስክራይብ ብምግባር ቤተሰብ ንኽትኮኑ እንዳዓደምና ናብ ዜናታትና ክንሰጋግረኩም። ሰናይ ጻንሒት። ኤርትራ ኣብ ዕደና ዳህሳስ ዝርከብ ብዙሕ ባህርያዊ ጸጋታት ዝተዓደለት ሃገር እያ። ኣብ ዝሓለፈ ዓመታት ኣብ ከባቢ ቢሻን ዛራን ካልእን ዕደናዊ ንጥፈታት ክካየድ ጸኒሑ እዩ። ኣብ ዝሓለፈ ዓመታት ብተደጋጋሚ ውድብ ሕቡራት ሃገራት ብጽሬት ኣብ ቀዳማይ ደረጃ ዝስራዕ ዕደና ፖታሽ ኤርትራ ንውሕስነት መግብን ኤርትራን ኣፍሪቃን ስትራቴጂካዊ ዕድል እዩ ክብል ሪፖርት ምግባሩ ይዝከር እዩ። ኮሎሊ ንቁጠባ ኤርትራን ንመላእ ምብራቕ ኣፍሪቃን ኣወንታዊ ዝኾነ ቁጠባዊ ለውጢ ከምጽእ ከም ዝኽእል ዘይሻራዊ ትካል መደብ ልምዓት ውድብ ሕቡራት ሃገራት UNDP ኣብ ዘውፅኦ ጸብጻብ የመላኽት። መደብ ልምዓት ውድብ ሕቡራት ሃገራት ኣብ 2025 ላዕለዎት ክኢላታት ስነ ቁጠባ ኣብ ዘካየዶ መጽናዕቲ ኣበርክቶ ዕደና ኮሎሊ ኣብ ዘላቐ መደባት ቁጠባ ኤርትራ ኢሉ ኣብ ዘቕረቦ ጸብጻብ ንኤርትራን መላእ ምብራቕ ኣፍሪቃን ቁጠባዊ ለውጢ ከምጽእ ከም ዝኽእል እዩ ገሊጽዎ። ብተወሳኺ ላዕለዋይ ኣቦ መንበር ዳናካሊ ሲያሙስ ካርኔሎስ ብወገኑ እዚ ጸብጻብ ንፍሉይነት ኮሎሊ ዘርኢ እዩ ድሕሪ ምባል ኣብዚ ህይወት ሚልዮናት ለውጢ ከምጽእ ዝኽእል ፕሮጀክት ክንሰርሕ ዕድል ብምርካብና ጽቡቕ ነገር እዩ ይብል። ብተወሳኺ ሲያሙስ ካርኔሎስ እዚ ኣብ ከባቢ ባዳ ዝርከብ ማእኸል ዕደና ኮሎሊ ብዓይነቱን ብበዝሑን ዘለዎ ቦታ ብዕምቆቱን ብሉጽ ምዃኑ ጥራይ ዘይኮነስ ኣብ ኤርትራን መላእ ምብራቕ ኣፍሪቃን ዝርከቡ ሓረስቶት ውሕስነት መግቢ ኣብ ምርግጋጽ ዓብዪ ግደ ክህልዎ እዩ ኢሉ። ትካል ዕደና ዳናካሊ ኣብ ዞባ ሰሜናዊ ቀይሕ ባሕሪ ኮሎሊ ኣብ ዝበሃል ቦታ ናይ ፖታሽየም ዕደና ንምክያድ ኣብ ዘይሕለል ጻዕሪ ተጸሚዳ ኣላ። ብዘይብኡ እዚ ትካል ካብ 2020 ክሳብ 2024 ኣብ ዘሎ ግዜ ህንፃዊ ስራሓቱ ኣጻፊፉ ካብ 2025 ምህርቲ ምሕፋስ ካብ ጅምር ድማ ትጽቢት ከም ዝነበሮም ላዕለዋይ ኣቦ መንበር ዳናካሊ ሲያሙስ ካርኔሎስ ኣብ መርበብ ሓበሬታ እቲ ትካል ብተንቀሳቓሲ ስእሊ ኣብ ዘስፈሮ መልእኽቲ ይጠቅስ። እዚ ካብ 2025 ናብ ዳናካሊ ሊሚትድ ሽማ ዝተቐየረት ትካል ኣብ ኣውስትራልያ ዝመደበራ ኮይና ሳውዝ ባውልደር ማይንስ ብዝብል ስም እያ ትጽዋዕ ነይራ። ኣብ ከባቢ ባዳ ዝግበር ዕደና ፖታሽየም ካብቲ ኣብ ትሕቲ ምድሪ ዝግበር ዓይነት ዕደና ዝሓሸ ኮይኑ ካብ ጸፍሒ መሬት 16 ሜትሮ ጥራይ ንታሕቲ ኣቲኻ ዝግበር ዕደና ብምዃኑ ውሑስ ዓይነት ዕደና ምዃኑ ይንገር። ኮሎሊ ብዓዳኒ ትካል ዳናካሊን ሃገራዊ ኮርፖሬሽን ዕደና ኤርትራን ዝውነን ኮይኑ ክልቲኦም እዞም ትካላት 50% ብርኪ ኣለዎም። እዚ ፕሮጀክት ካብ ገምገም ቀይሕ ባሕሪ ንሸነኽ ደቡብ ናይ 75 ኪሎ ሜትር ጥራይ ርሕቐት ክህልዎን ከሎ ካብ ወደባዊት ከተማ ባጽዕ ናይ 230 ኪሎ ሜትር ርሕቐት ኣለዎ። እዚ ከምዚ ኢሉ እንከሎ ኣብ ኮሎሊ ዝርከብ ማዕድን እቲ ቀዳማይ ቀጸልኡ ኣብ 16 ሜትሮ ዕምቆት ስለ ዝርከብ ብደረጃ ዓለም እቲ ኣብ ቀረባ ዕምቆት ዝተረኽበ ፖታሽየም እዩ። እዚ ፕሮጀክት ኣስታት 1.1 ሚልዮን ቶን ናይ 10.5% ዓቕሚ ዘለዎ ፖታሽየም 203 ሚልዮን ቶን ሳልፌት ፖታሽየም ዘለዎ ኮይኑ ንኣስታት 200 ዓመታት ክዕደን ዝኽእል ትሕተ ባይታዊ ትሕዝቶ ከም ዘለዎ መርበብ ሓበሬታ እቲ ትካል ይጠቅስ። ሓደ ካብ ቀንዲ መሻርክቲ ውድብ ሕቡራት ሃገራት ኣብ ኤርትራ ዝኾነ መደብ ልምዓት ውድብ ሕቡራት ሃገራት UNDP ኮሎሊ ኣብ ኤርትራ ብውድብ ሕቡራት ሃገራት ዝተነድፈ ሽቶታት ዘላቒ ምዕባለ ንምርግጋጽ ሓጋዚ ምዃኑ ኣብ ጸብጻቡ ኣስፊሩ። ዕደና ኮሎሊ ኣብ ቁጠባ ኤርትራ ቁጠባዊ ጽልዋ ከምጽእ ዝኽእል ዓቕሚ ከም ዘለዎን ብፍላይ ኣብቲ 13 ሽቶታት ምዕባለ ናይ ውድብ ሕቡራት ሃገራት ቀጥታዊ ጽልዋ ከም ዝህልዎን እዩ መጽናዕቲ መደብ ልምዓት ውድብ ሕቡራት ሃገራት ዝሕብር። እቲ ትካል ከም ዝሕብሮ መጠን ዕደና ኮሎሊ ኣብ ዓመታዊ እቶት ሃገረ ኤርትራ 3% ኣብ ዓመት ክሽፍን ከም ዝኽእልን ከምኡ ድማ ኣብ 2030 50% ሰደድ ናይቲ ሃገር ክሽፍን ከም ዝኽእል እዩ ዝሕበር። ብመሰረት ጸብጻባት ኩባንያ ዕደና ዳናካሊ ዕደና ፖታሽ ኮሎሊ ኣብ ዓመት 474,000 ቶን ማለት 4,720,000 ኩንታል ሳልፌት ዓመታዊ ክወፅእ ምዃኑ ይጽብጽብ። ብተወሳኺ ኣብ ዝቕጽሉ ዓመታት ናይ 944,000 ቶን ማለት 9,440,000 ኩንታል ሳልፌት ከውፅእ ምዃኖም የብርሁ። ኤርትራ ብወርቂ፣ ፖታሽ፣ ዚንክ ካልእ ኣብ ዘይተጠቐሰ ማዕድናት ኣዝያ ሃብታም ብምዃና ንመጻኢ ወለዶ ዘጣጥሕ መሬት እያ። በዚ ድማ ዝተፈላለዩ ናይ ደገ ትካላት ምስ ናይ ኤርትራ ትካላት ዕደና ብምሽራኽ ናብ ኤርትራ ብምእታው ናይ ዕደና ማዕድናት ምርምር ኣብ ምክያድ ተጸሚደን ይርከባ። ሓደ ካብኣቶም ኣብዚ ቀረባ እዋናት ኣብ ኤርትራ ዳህሳሳት ዝገበሩ ድማ ኩባንያ ዳህሳስ ኣልፋ እዩ። ኩባንያ ዳህሳስ ኣልፋ ኣብ ኤርትራ ኣብ ዝተፈላለዩ ከባቢታት ዳህሳስ ማዕድናት ዘካይድ ዘሎ ትካል ኣብ ዞባ ጋሽ ባርካ ንኡስ ዞባ ጎኘ ኣቦርና ኣብ ዝተበሃል ቦታ ኣብ 33 ጎዳጉዲ ብዘካየዶ ዳህሳስ ጽቡቕ ውጽኢት ወርቂ ከም ዝረኸበ ገሊጹ። እዚ ትካል ኣብ ከርከሻ ኣብ 771 ትርብዒት ኪሎ ሜትር ዳህሳስ ንኸካይድ እዩ ውዕል ኣትዩ። ብ30 ጥሪ ኣብ ዘውፅኦ ጸብጻብ ውጽኢት ዳህሳስ ኣብ 33 ንቐምሶ ዝገበሮ ኩዕቶ ኣዝዩ ጽቡቕ ውጽኢት ከም ዝረኸበሉ ይሕብር። እዚ 33 ጎዳጉዲ 7.2 ኪሎ ሜትር 14 ትርብዒት ኪሎ ሜትር ኣብ ስፍሓቱ ቦታ ከም ዝተዃዓተ እቲ ትካል ኣብ መርበብ ሓበሬትኡ ሓቢሩ ኣሎ። 13 ጎዳጉዲ ኣብ ማእኸል 11 ኣብ እምባታት እቲ ትሽዓተ ከዓ ኣብ ሰሜናዊ ምብራቕ ኣቦርና ከም ዝተዃዓቱ ብምግላጽ ብሓፈሻ ድምር ዕምቆት እቲ ጎዳጉዲ 5188 ሜትሮ ከም ዝኾነ ኣብሪሁ። እዚ ትካል ካብቲ ዝዃዓቶ 33 ጎዳጉዲ ናይቲ 14 ሙሉእ ጸብጻብ ብምውጻእ ኣብ ገለገለ ቦታታት ኣብ 1 ሜትሮ ዕምቆት ክሳብ 14 ግራም ወርቂ ኣብ 1 ቶን ሓመድ ከም ዝረኸበ ገሊጹ ኣሎ። ብተወሳኺ ፕሬዚደንት ትካል ኣልፋ ሚካኤል ሃፕለይ ኣብ መርበብ ሓበሬታ እቲ ትካል ኣብ ዝሃቦ ቃል በዚ ውጽኢት ተሓጒስና ኣለና። ኣብቲ ቦታ ካብ ሰሜናዊ ምብራቕ ናብ ማእኸል ገጽና ምስ ከድና እቲ መጠን ወርቂ ኣዝዩ እናወሰኸ ከይዱ፣ ብዓቢኡ ድማ ምስ ቅድሚ ሕጂ ዝገበርናዮ ዳህሳስ ብምዝማድ እቲ ክሳብ ሕጂ ዝገበርናዮ ኣብቲ ቦታ ሰፊሕን ቀጻልነትን ዘለዎ ናብ ውሽጢ ብዙሕ ከይኣተኻ ብዙሕ ወርቂ ከም ዘሎ ክንርኢ ክኢልና ኢሉ። ሚካኤል ሃፕለይ እዚ ዘሎ ውጽኢት ኣብ ኣቦርና ዘሎ መጠን ማዕድን ብመጠኑ ከርእየና ክኢሉ እዩ። ተመሳሳሊ ኩዕቶታት እውን ኣብቲ ጎቦታት ኣብ ሰሜናዊ ምብራቕ ኣቦርና ነካይድ ኣለና ኢሉ። ዕደና ወርቂ ክሳብ 300 ሜትሮ ክበጽሕ ዝኽእል ኮይኑ በዚ ብዙሕ ግዜ እቲ ኩዕቶ ንታሕቲ እንዳዓመቖ ክኸይድ እንከሎ መጠን ወርቂ እናወሰኸ ከም ዝኸይድ እዩ ዝግለጽ። ብተወሳኺ እቲ ትካል ቀዳማይ ገጽ ዳህሳስ ኣብ ኣቦርና ድሕሪ ምክያዱ ኣብ 19 ነጥብታት ቅምሶ ብምውሳድ ናይተን 14 ነጥብታት ውጽኢት ብ3 ግንቦት 2025 ብወግዓዊ ምሕባሩ ይዝከር። ዕደና ወርቂ ኣቦርና ኣካል ናይቲ ዝዓበየ ምዃኑ ዝተገልጸ ኣብ 771 ትርብዒት ኪሎ ሜትር ፍቓድ ዝወሰደ ፕሮጀክት ወርቂ ከርከሻ ኮይኑ እዚ ፕሮጀክት ሒዝዎ ዘሎ መሬት ንምዕራብ ሸነኽ ዝርከብ እዩ። ኩባንያ ኣልፋ ዳህሳስ ወርቂ ከርከሻ ካብ ዝጅምረሉ 2024 ኣትሒዙ 12 ሚልዮን ዶላር ካናዳ ወጻኢታት ብምግባር ኣብ ኣቦርና 17 ቦታታት ወርቂ ከም ዘለዎ ከለልን ዘሎ ከሎ ዛጊድ ነቶም ሽዱሽተ ኩዒቱ ይርከብ። እዚ ኩባንያ ኣብ ዝሓለፈ ዓመት ኣብ ፕሮጀክት ከርከሻ ኤርትራ ኣብ ዓናጉል ኣቦርና ኣብ ዝበሃል ቦታታት ኤርትራ ኣገደስቲ ቦታታት ዳህሳሳት ወርቂ ረኺቡ እዩ። ኣልፋ ኣብ ልዕሊ እቲ 50 ሚልዮን ዶላር ዝዋግኦም ኩባንያታት መዝገብ TSXV ካናዳ ዝተመዝገበ ብTSXV ኣሌክስ ዝፍለጥ ኩባንያ እዩ። እዚ ኩባንያ ኣብ ኤርትራን ሱዳንን መደባት ዳህሳስ ምዕባለ ጸጋታት ልዑል ተመክሮ ብዘለዎም ውፉያት ክኢላታት ዝምራሕ ኮይኑ ኣብዚ እዋን ዓለም ለኻዊ ደረጅኡ ዕቑር ወርቅን መሰረታዊ ባእታ ሓጺንን ከም ዘለዎ ዝእመን ክልቲኡ ሸነኽ ቀይሕ ባሕሪ ኣተኪሩ ፕሮጀክት ዳህሳስ ዘካይድ ዘሎ ኩባንያ እዩ። ኣብ ኣቡርና ኣብ 1920ታት ብኩባንያታት ኢጣልያ ዕደና ወርቂ ይካየድ ከም ዝነበረን ኣብ ዝቐረባ እዋናት ድማ ብያታዊ ዓደንቲ ወርቂ ይዕደን ከም ዝነበረ ይግለጽ። እዚ ከምዚ ኢሉ እንከሎ ኣብ ትሕቲ ፕሮጀክት ዳህሳስ ከርካሻ ዝኾነ ኣቡርና ኣብዚ ብኩባንያታት ኢጣልያ ዝድህሰስ ዝነበረ ብዙሕ ከይረሓቐ 4 ኪሎ ሜትር ብ2 ኪሎ ሜትር እዚ ስፍሓት መሬት ከም ዝተደኮነ እዩ ዝገልጽ። ኩባንያ ኣልፋ ኣብዚ እዋን እዚ ምስቲ ኣብ ደቡባዊ ምዕራብ ኤርትራ ካብ ኣስመራ ከኣ 135 ኪሎ ሜትር ንሸነኽ ደቡባዊ ምዕራብ ርሒቑ ኣብ 771 ትርብዒት ኪሎ ሜትር ዝርከብ ቦታ ፍቓድ ኩዕታዊ ወርቂ ዝወሰደ ኩባንያ ከርካሻ ዝሰርሕ ዘሎ እዩ። ሚኒስቴር ዞባዊ ምምሕዳር ገዲም ሓርበኛ ተጋዳላይ ሚኒስቴር ወልደንኪኤል ኣብርሃ ኣብ መበል 87 ዓመቱ ብሕማም ተሰዊኡ። ብትሕትና ብሃገራዊ ተወፋይነት ልዑል ሞያዊ ብቕዓትን ሓላፍነቱን ተግባራቱን ኣብ ምክፍፋል ብቕዓቱን ዝፍለጥ ሚኒስቴር ወልደንኪኤል ኣብ 1961 ናብ ምንቅስቓስ ሓርነት ኤርትራ ዝተጸንበረ ኮይኑ ን64 ነዊሕ ዓመታት ብዝተፈላለየ ጸፍሕታት ንህዝቡን ንሃገሩን ብዓብዪ ውፉይነት ኣገልጊሉ። ኣብ 1974 ብወግዒ ናብ ህዝባዊ ግንባር ዝተጸንበረ ሚኒስተር ወልደንኪኤል ኣብ ኩሉ ጉባኤታት ህዝባዊ ግንባር ህግደፍ ኣብ ማእኸላይ ሽማግለ ተመሪጹ። ብጻይ ወልደንኪኤል ከም ኣቦ መንበር ሃገራዊ ማሕበር ሰራሕተኛታት ኤርትራ ካብ 1979 ክሳብ 1987፣ ከምኡ እውን ኣቦ መንበር ኣተሓባባሪት ሽማግለ ሃገራዊ ማሕበራት ኤርትራውያን ሰራሕተኛታት፣ ተምሃሮን ደቂ ኣንስትዮን ብምዃን ምትእስሳር ሓፋሽ ማሕበራት ህዝባዊ ግንባር ኣብ ምህናጽ ዓብዪ ተራ ተጻዊቱ። ድሕሪ ናጽነት ሚኒስተር ወልደንኪኤል ኣመሓዳሪ ዞባ ማእኸል፣ ኣምባሳደር ኤርትራ ኣብ ጀርመን፣ ኣመሓዳሪ ዞባ ደቡባዊ ቀይሕ ባሕሪ፣ ሚኒስተር መጓዓዝያን መራኸቢታትን ከምኡ እውን ሚኒስተር ምምሕዳር ከባቢን ካልኦትን ኮይኑ ኣገልጊሉ። ክቡራትን ክቡራንን፣ ንሎሚ ዝበልናዮም ዜናታት ኣብዚ ዛዚምና ኣለና። ንምክትታልኩም ኣዚና እንዳመስገና፣ ብኻሊእ ዜና ክሳብ ንራኸብ ሰላም። ውድብና ህወሓት ህዝቢ ኤርትራ እንኳዕ ንመበል 34 ዓመት በዓል ነጻነት ኣብጽሐኩም ዝብል መልእክቲ ሰናይ ትምኒት የመሓላልፍ። ብምኽንያት ጀኖሳይዳዊ ኲናት ብስርዓት መዕለቢ ክግበረሎም ዝግብኦም ጉዳያት ብእዋኑ ምርኣይ ከም ዘለዎ ኮይኑ፣ ድሕሪ ጀኖሳይዳዊ ኲናት ዝረአ ዘሎ ናይ ሰላም ድሌታት ግን ክጠናኸርን ስርዓት ክሕዝን ንምግባር ብወገንና ልዑል ጻዕሪ ክነካይድ ክነረጋግጽ እውን ንፈቱ።